ባዕሉ ህይወቱ ከም ዘሕለፈ እዩ ኣብ ዜና ተነጊሩ ማለት እዩ። ብናይ 5 ሰከንድ ቪድዮ 5 ሚልዮን ናይራ ዝተዋፀሉ፣ ኣሜሪካ ኣብ ልዕሊ ናይ ትግራይ ሓለፍቲ እገዳ ክትገብር፣ ምስ ኤርትራ ርክብ ይገብር ከም ዘሎ ዝብል፣ ኣሜሪካ ከም እትኣምነሉ፣ ኣብ ፅቡቅ ኩነታት ከም ዘየለ ብተደጋጋሚ ባዕሉ እውን ዝገልፆ ዝነበረ እዩ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ዝተፈላለየ ኣገዳሲ ዝበልኩ ሓበሬታት ተመሊስና ኣለና። ከምቲ ልሙድ ላይክ ምግባር ጀምሮ፣ ክሳብ መወዳእታ ምሳይ ጽንሑ። Let's go። ስለዚ ጋይስ፣ ናይ መጀመርያ ሓበሬታ ልኡኽ መንግስቲ ኤርትራ ደቡብ ሱዳን ኣትዩ ዝብል ሓበሬታ እዩ። እዚ ትማሊ ሚያዝያ 1 2025 ብሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ዝተመርሐ ልኡኽ መንግስቲ ኤርትራ ከተማ ጁባ ደቡብ ሱዳን ድሕሪ ምእታው መልእኽቲ ፕረዚደንት ኢሳያስ ኣፈወርቂ ንፕረዚደንት ሳልቫ ኪር ማያርዳት ኣረኪቡ ኣሎ። ኣቶ የማነ ገብረኣብ ኣብ ኣህጉራዊ መዓርፎ ነፈርቲ ጁባ ኣብ ዝበጽሐሉ ብምክትል ዋና ጸሓፊ ሚኒስትሪ ጉዳያት ወጻኢ፣ ሓላፊ ፖለቲካዊ ጉዳያት ሰልፊ SPLM ከምኡውን ኣምባሳደር ዮሃንስ ተኽለሚካኤል ተቐቢሎም ኣለዉ። ናብ ካልእ ሓበሬታ ናብ ኢትዮጵያ ምስ ንኸይድ፣ ፓርላማ ኢትዮጵያ ፈደራላዊ መንግስቲ ኣብ ክልላት ናይ ሓይሊ ጣልቃ ንኽኣቱ ዘኽእሎ ሓድሽ ሕጊ ኣጽዲቑ ኣሎ። እዚ ኸኣ ትማሊ ዕለት 1 ሚያዝያ 2025 ፓርላማ ኢትዮጵያ ኣብ ዝገበሮ መጋባእያ ኣብ ዝተፈላለያ ክልላት እታ ሃገር እንዳኸፍአ ዝኸይድ ዘሎ ጸጥታዊ ሽግር ንምፍታሕ ዝዓለመ ፈደራላዊ መንግስቲ ብናይ ሓይሊ ጣልቃ ማለት ሰራዊት ብምእታው ንምፍታሕ ይሕግዞ ዝተባህለ ሕጊ ከም ዘጽደቐ ከፍልጥ ተኻኢሉ ኣሎ። እቲ ክሳብ ሕጂ ኣብ ስራሕ ዝነበረ ኣዋጅ ቁጽሪ 359 ናይ 1995 በዚ ሓድሽ ኣዋጅ ተተኪኡ ቁጽሪ 1373 2017 ኮይኑ ጸዲቑ ኣሎ። እዚ ነቲ ምምሕዳር ክቐውም ዝገበረ መምርሒ ድማ ቅድሚ 22 ዓመት ዝጸደቐ መንግስቲ ፈደራል ኣብ ውሽጢ ክልላት ኢዱ ንኽእቱ ዘፍቅድ ኣዋጅ መሰረት ዝገበረ እዩ ነይሩ ማለት እዩ። በዚ ሓድሽ ኣዋጅ ድማ መንግስቲ ፈደራል ብሰለስተ ምኽንያት ጥራሕ እዩ ናብ ውሽጢ ክልላት ኢዱ ክእቱ ዝኽእል ኢሉ ገሊጽዎ ኣሎ። እቲ ቀዳማይ ዝጠቕሶ ምኽንያት ድማ ኣብ ክልል ዝተፈጥረ ጸገም ናይ ጸጥታ ኮይኑ መንግስቲ ፈደራል ኣብ ምምሕዳር እቲ ክልል ሕቶ ክቐርበሉ ይኽእል ይብል። ብተወሳኺ ኣብ ክልል ግህሰት ሰብኣዊ መሰላት እንተተፈጺሙ መንግስቲ እቲ ክልል ኣብ ቁጽጽር ክእትዎ እንተዘይክኢሉ መንግስቲ ፈደራል ጣልቃ ክኣቱ ይኽእል እዩ ይብል ኣሎ። እቲ ካልኣይ ማለት እዩ። ኣብቲ ኣዋጅ ዝተጠቕሰ ሳልሳይ ምኽንያት ከኣኒ ከም ብዕጥቂ ዝተደገፈ ምንቅስቓስ ዓመጽ እንተልዩ እቲ ተግባር ኣብ ዝፍጸመሉ እዋን ክልላት ዝኣቱ መንግስቲ ፈደራል ላዕለዋይ ፈጻሚ ሕጊ እቲ ክልል ብምእጋድ ንመንግስቲ ፈደራል ተጸዋዒ ዝኾነ ግዝያዊ ምምሕዳር ከቕውም ይኽእል እዩ ማለት እዩ። በዚ መልክዕ ዝቐውም መንግስቲ ከኣኒ ምምሕዳር ድማ ልዕሊ 2 ዓመት ከም ዝጸንሕ እቲ ኣዋጅ ሓቢሩ ኣሎ። ናብ ካልእ ሓበሬታ ካብ ኢትዮጵያ ከይወፀና ኣሜሪካ ኣብ ልዕሊ ናይ ትግራይ ሓለፍቲ እገዳ ክትገብር ከም እትኽእል ዘ ኢኮኖሚስት ጋዜጣ ዘውፅኦ ሓበሬታ የረድእ ኣሎ። ሓደ ላዕለዋይ ሓላፊ ኣሜሪካ ንዘ ኢኮኖሚስት ጋዜጣ ዝሃቦ ሓበሬታ ኣብዚ ሕጂ እዋን ኣብ ኢትዮጵያ ዘሎ ውጥረት ተኸቲሉ ኣብ ልዕሊ ሓለፍቲ ትግራይ እገዳ ከም ዝግበር ኣረዲኡ ኣሎ። እዚ ውጥረት ኣብዚ ዞባ ሕምስምስ ክፈጥር ከም ዝኽእል ብምግላጽ፣ እዚ ቅድሚ ምፍጣሩ ኣሜሪካ ንሓለፍትን ሰራዊትን ትግራይ እገዳ ከተቐምጥ ምዃና ነዚ ጋዜጣ ገሊጹ ኣሎ ማለት እዩ። እቲ ሓበሬታ ወሲኹ ህወሓት ንኣብይ ኣሕመድ ንምውዳቕ ምስ ኤርትራ ርክብ ይገብር ከም ዘሎ ዝብል ኣሜሪካ ከም እትኣምነሉ እቲ በዓል ስልጣን ገሊጹ ኣሎ። ይኹን እምበር ህወሓት ኣብ ዝሓለፈ እዋን ብተደጋጋሚ ምስ ኤርትራ ዝኾነ ይኹን ርክብ ከም ዘይብሎም ብተደጋጋሚ ዝገልጽዎ ዝነበሩ እዩ ማለት እዩ። ከምኡውን ኣብ ዝሓለፈ መዓልታት ኣብይ ኣሕመድ ምስ ሚኒስትር ጉዳያት ወጻኢ ኣሜሪካ ማርኮ ሩቢዮ ብቴሌፎን ከም ዝተዘራረበ ዝዝከር እዩ። ናብ ካልእ ሓበሬታ ብናይ 5 ሰከንድ ቪድዮ 5 ሚልዮን ናይራ ዝተዋፀሉ ህፃን ዝምልከት እዩ። እዚ ትሪእዎ ዘለኹም ቆልዓ ዘይፈልጥ የለን፣ ርእይዎ ዘይፈልጥ ሰብ የለን። ምኽንያቱ ኣብ ብምሉእ ኣብ ኢንተርኔት ዘሎ ስለ ዝኾነ ማለት እዩ። ኣልበርት እዩ ዝበሃል። ኣብዛ ቪድዮ ትሪእዋ ዘለኹም ፕላምፔት ከተብልዖ ኣዲኡ ኣብ ትግድደሉ ኣብ ዝነበረት እዋን ንሱ እውን ንኸይበልዕ ኣብ ዝበኸየሉ ዝነበረ እዋን ዓባይኡ ከተቀባጥረሉ ኢላ ደርፊ ክትደርፍ ጀሚራ፣ ክትዝይም ጀሚራ። በዚ ኸኣ ንብኽያቱ ናብ ሰሓቕ ክቕየር ከሎ እዩ ዘርኢ። መጀመርያ እዛ ቪድዮ ኣብ ዝተዘርግሐትሉ ከባቢ 3 ሚልዮን፣ ልዕሊ 3 ሚልዮን ዝኣክል ቪው ረኺባ ነይራ። ድሕሪኡ ግን ከም ሚም ስለ ዝተጠቀሙላ ኣብ ዝተፈላለዩ ቪድዮታት ተቆራሪጻ ትኣቱ ነይራ ማለት እዩ። ስለዚ ምንጪ ናይ ብዙሓት ቲክቶከራት፣ ዩቲዩበራት እውን ኣታዊ ኮይና እያ ማለት እዩ። ተሓዊሳ ቪድዮ ስራሓላ ዝነበረት እያ። ስለዚ ኣብ ኩሉ ዓይነት ሶሻል ሜድያ ከዓኒ ብቁራጽ ከም ሚም ትፍለጥ ቪድዮ እያ ማለት እዩ። ኣክቹዋሊ እዛ ቪድዮ እዚኣ ባዕሎም እቶም ገዛ ኣይኮኑን ስኢሎም ዘርጊሖማ ወይ እውን እሶም ባዕሎም ኣይኮኑን ኣብ መጀመርያ ዘርጊሖማ ማለት እዩ። እዛ ቪድዮ እዚኣ ዝተዘርግሐትሉ ኣጋጣሚ ከመይ እዩ? ኣኩ እዩ ነዛ ቪድዮ እዚኣ ስኢልዋ። ኣኩ ስኢልዋ እንተኾነ ግን ኣኩ ድሕሪ ዝኾነ እዋን ስእነት ገንዘብ ነታ ሞባይል ክሸጣ ወሲኑ ማለት እዩ። ነታ ሞባይል ምስ ሸጣ ከዓኒ እታ ቪድዮ ከይደምሰሳ እዩ ሸይጥዋ ማለት እዩ። ኣብቲ ቪድዮ፣ እቲ ኣብኡ ዝነበረ ቪድዮታት ኣይደምሰሶን። ስለዚ ሓንቲ ካብተን ቪድዮታት ከዓ እዚኣ ነይራ ማለት እዩ። ስለዚ ነዛ ሞባይል ዝገዝኣ ሰብ ከዓኒ ነዛ ቪድዮ ርእይዋ ዘርጊሕዋ። ድሕሪ እዚ ከዓኒ ከምቲ ቀዲመ ዝበልኩኹም ልዕሊ 3 ሚልዮን ዝኣክል ሰብ ክሪኣ ክኢሉ ማለት እዩ። ኣብ መላእ ኢንተርኔት ከዓኒ ከም ሚም ተቆራሪፃ ከዓኒ ክዝርጋሕ ጸኒሓ ኣላ ማለት እዩ። በዚ ብዙሓት ሰባት ንገዝኡ ብምኻድ ነዚ ቆልዓ ዝተፈላለዩ ቪድዮታት ከስርሕዎ ወይ ከዓ ናቶም ቪው ንኸብዝሑ ዝተፈላለዩ ቪድዮታት ከስርሕዎ ጸኒሖም። ኣብ ገዝኡ እንዳኸዱ ብዙሓት ቲክቶከራት፣ ዩቲበራት እውን ገዝኡ መጺኦም ቪድዮ ኣስሪሖሞ ማለት እዩ። ሓደ እዋን ግን ሓደ ካብኣቶም እቲ ቆልዓ ዝነብሮ ናይ ድኽነት ህይወት ከምኡውን ዘለዎ ሕማም ብቪድዮ ኣሰንዩ ናብ ኢንተርኔት ዘርጊሕዎ ኣብ ዝሓለፈ ሰሙን ማለት እዩ። በዚ ከዓኒ ኣብ ውሑዳት መዓልታት ልዕሊ 50 ሚልዮን ናይራ ተዋፂኡሉ ማለት እዩ። ካብ ናይጄርያ ይኹን ጋና ዝተፈላለዩ ሃገራት ንዑ ዝፈልጡ ከዋፅሉ ክኢሎም ማለት እዩ። ውሑዳት መዓልታት ብዙሓት እውን ክሕግዝዎ ዝኽእሉ ናይ ሕክምንኡ ድዩ ንኻልእ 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 ክሕግዝዎ ዝኽእሉ እውን መብፃዕታት ከም ዝኣተውሉ እዩ ተገሊፁ ዘሎ ማለት እዩ። ኣብ መወዳእታ ነዚ ሓበሬታ ዘውፅአ ዌብሳይት እውን ኣብ መዕፀዊ ፅሑፉ ከምዚ ክብል እዩ ፅሒፍዎ ዘሎ። መዓልትኻ እንተበፂሓ ፍሉጥ ሰብ ኩን ኣይትኹን፣ ብኸ ኣይትብከ፣ ሕዘን ተሓጎስ፣ እታ ናትካ ዝበላ መዓልቲ ዝወስዳ ዋላ ሓደ ሰብ የለን ብምባል እዩ ፅሒፉ ማለት እዩ። ኣገራሚ እዩ። በዛ 5 ሰከንድ ህይወቱ ክቕየር ክኢሉ ዝቆልዓ። ናብ ካልእ ሓበሬታ ብዛዕባ ጃስቲን ቢበር ዝምልከት እዩ። ድምፃዊ ጃስቲን ቢበር ካብ ዝሓለፈ ውሑዳት ዓመታት ጀሚሩ ኣብ ጽቡቕ ኩነታት ከም ዘየለ ብተደጋጋሚ ባዕሉ እውን ዝገልጾ ዝነበረ እዩ። ኣብዚ ሕጂ እዋን እውን ንብዙሓት ሰባት ናቱ ደገፍቲ፣ ናቱ ፈተውቲ ዘሻቕል ዘሎ ወይ ከዓ ዝተፈለየ ባህርያት ከርኢ እዩ ዝረአ ዘሎ ማለት እዩ። ላይቭ ብምእታው ኣብ ዕለት 31 ቅድሚ ትማሊ ላይቭ ኣትዩ ሕማቅ ቃላት ብምጥቃም፣ ጸርፊ ዘለዎ ቃላት ብምጥቃም ደርፊ ክደርፍ ተራእዩ። ምስዚ በቲ ዝገብሮ ዝነበረ ንውሑዳት ደቃይቕ ኣትዩ ብምውፃእ ዘርእዮ ዘሎ ባህርታት ንብዙሓት ሰባት የሻቕል ኣሎ። እትሪእዎ ዘለኹም ላይቭ ኣትዩ ዝገበሮ እዩ፣ ንውሑዳት ደቃይቕ ኣትዩ ዝደረፎ እዩ ማለት እዩ። ስለዚ በቲ ዘርእዮ ዘሎ ባህርታት ብዙሓት ሰባት፣ ብዙሓት ደገፍቲ እውን እዩ ደሻቕል ዘሎ። ኣብዚ ሕጂ እዋን ከም ዝፍለጥ ዋላ ብዝሓለፈ ውሑዳት እዋናት እውን ብዛዕባ ግላዊ ህይወቱ፣ ብዛዕባ ናይ መርዓ ህይወቱ ካልእ ካልእ ሕጉስ ከም ዘየለ ብተደጋጋሚ ይገልጽ ነይሩ። ብዙሕ ሕማማት እውን ኣብ ነብሱ፣ ኣብ ገጹ፣ እዚ ናይ ፍርቂ ገጹ ከም ዝሓመመ እውን ኣብ ዝሓለፈ ኦረዲ ዓመት ገብር ርኢኹም ክትኮኑ ትኽእሉ ኢኹም። ስለዚ እቲ ዘርእዮ ዘሎ ብተደጋጋሚ ሕማቕ ባህርያት ንደገፍቱ፣ ንፈተውቱ የሸቕል ከም ዘሎ ብዝተፈላለዩ ሜድያታት እዩ ዝዝርጋሕ ዘሎ። እዚ ትሪእዎ ዘለኹም ሓደ ኣብ ዴይሊ ሜይል ዝተዘርግሐ እዩ። ናቱ ደገፍቲ ተሸቒሎም ዝፅሕፍዎ ዘለዉ ኣብ ኮመንት ምግባር እዛ ቪድዮ እዚኣ ዴይሊ ሜይል እውን ዘርጊሕዋ ኣሎ ማለት እዩ። Remember when I first got married, I hit a little bit of an emotional breakdown because I thought marriage was going to fix all my problems, Wow. and it didn't. ከም ዝፍለጥ ጃስቲን ቢበር ኣብ 2020፣ 2021 ኣከባቢ፣ I don't know 2000 exactly፣ ግን ኣብ ከምኡ እዋናት ከም ዝተመርዐወ ፍለጥ እዩ። ኣብቲ ሽዑ እዋን እውን ኣብ ጭንቀት ከም ዝነበረ እዚ እውን ከርእየካ ክእል እዩ ማለት እዩ። ብዚ ትሪእዎ ዝፀናሕኩም ኢንተርቪው መርዕኡ ወይ እውን ምምርዓው እውን ነቲ ዝነበሮ ጭንቀት ክፈትሖ ከም ዘይከኣለ በዚ እዩ ክዛረብ ጸኒሑ ኣብዚ ኢንተርቪው ማለት እዩ። ኣብዚ ናይ ጃስቲን ቢበር ኮመንት ብተደጋጋሚ ዝግለጽ ዝነበረ እዚ ትሪእዎ ዘለኹም ኣሮን ካርተር ዝተባሃለ እዩ። ከምቲ ናይ ዴይሊ ሜይል ዝረኣኹሞ ብኮመንት ንሓግዞን ጃስቲን ቢበር ሓገዝ የድልዮ ኣሎ፣ ኣብ ጎኑ ንኹን፣ ሰብ የድልዮ ኣሎ ዝብል ዝተፈላለዩ ኮመንታት ርኢኹም ነይርኩም ኣብ ናይ ጃስቲን ቢበር፣ ወይ እውን ኣይትላገጹ፣ በቲ ዝገብሮ ዘሎ ኣይትላገጹ። ስለዚ ኣብ ጎኑ ንኹን ዝብል ጽሑፍ ብዙሕ ነይሩ ናይ ጃስቲን ቢበር። እዚ ትሪእዎ ዘለኹም ኣሮን ካርተር ዝተባሃለ ከዓኒ ብተደጋጋሚ ኣብ ኮመንት ዝጥቀስ ዝነበረ እዩ። ዕጫ ናይዚ ከየጋጥሞ ንሓግዞ ዝብል እዩ ማለት እዩ ንጃስቲን ቢበር። እዚ ትሪእዎ ዘለኹም ኤረን ካርተር ዝተባሃለ ሓደ እዋን ልክዕ ከም ጃስቲን ቢበር ኣዝዩ ፍቱው፣ ኣዝዩ ህቡብ ናይ ቲቪ ፐርሶናሊቲ ዝነበሮ እዩ ነይሩ ማለት እዩ። ድሓር ግን ኣብ ሓደ እዋን ኣብ ጭንቀት ኣብ ዝኣተወሉ ብተደጋጋሚ ላይቭ ብምእታው ዘይንቡር ነገራት ክገብር፣ ንቡር ዘረባታት ክዛረብ ጀሚሩ ማለት እዩ። ኣብቲ ሽዑ እዋን ሰብ ይላገጸሉ እዩ ነይሩ። ኣብ ላይቭ ኣትዩ ኮመንቱ ዳርጋ መብዛሕትኡ ላግጺ እዩ ነይሩ። ድሓር ግን ድሕሪ ውሑዳት እዋናት ድሕሪ እዛ ትሪእዋ ዘለኹም ላይቭ ባዕሉ ህይወቱ ከም ዘሕለፈ እዩ ኣብ ዜና ተነጊሩ ማለት እዩ። ጃስቲን ቢበር እውን ሓገዝ የድልዮ ኣሎ ዝብል ብዙሕ ኮመንታት፣ ብዙሕ ሰባት ብዛዕባኡ ሪኣክሽን ይገብሩ ኣለዉ። ዝተፈላለዩ ማዕከናት ዜና እውን ሓገዝ ንጃስቲን ቢበር ኣርእስቲ ሂበን እየን ዝዝርግሖ ዘለዋ። Chip, chipo kafiri.